سلام زخبركم زخبركن ورا تختلتلتي اري واي كي تيك لو معنتي كمتي ناي لي بزبله نعكم مهارن طقامن زبلنا فيديو منصيناكم علينا نزي زقربلكمون اطقاقمهم رديتم نفطلن ردالدون غيزي بصيحلو قدمنا افتا فيديو محلافنا ون كمتي تفلطوا زي channel زي حداث كم مخانا متناتكم سبورت يلينا يومو لايك شير سبسكرايب وقندون سبسكرايب እንዳገበርኩም نافتا فيديو let's go اما جمرة درجة نرغبو سينما برج سامنا بتحتي بستفلالي قلبات صلين قطلي قيح سماوي ملكت استغبرلهم يو بتوسخي زين ببربعه مازن ملكت استغبرلهم طقمم انت يمسلكم زياتم بستفلالي ناي قلمات ملكت تغز استغبرلهم مغنيات مبزحتيم سباتكم زبلو ناي تسامنا حبري وي كان ناي كيميكال حبري مسلم نغر كن از نغر زي استسحته يو حبرتاس تغبرلن وانا مغنيات نزي زمرت كامباني ناي معشاك سرعتهم نمقطف تبايل زغبر يو ناي سينما برش سامنا معشاك قلطف بزبله منغدي نتم زعشغو ماشينات نزي ملكت زفلي زخلو بمخانم صليم حبر زلون بينم بمعشاك قطلا قيح كمو سماوي ببينم بمفللاي بمعشاك نازيوم حبرتات وين استغبرلو نز ነገር ዝን ምግባር ዳንበር ዝተደበቀ ሚስጥር ከም ዘይብሎም በዚ አጋጣሚ እንፈላለጦም ካላይ አማብዛሕቲና ሀገራት ኣብ ጸግሕ መንገዲ ዝርከቡ ከቢብ ቅርጽ ዘለዎም ፋኛትረታት ንምንታይ ከቢብ ዝተገብሩ ይመስለኩም ክንደይ ካዋኻትኩም ይኹምከ ሓቲትኩም ትፈልጡ ከቢብ ጌሮም ዝተሰርሐሉ ምኽንያት እውን እዚ እዩ ቅድሚ ዛም ከበብቲ ትቦታት ምስራሖም 4 ማዕዘን ዘለዎም ሓጺን እዮም ነይሮም ድሕሪ ግዜ ሒደት ግን ናብ ከቢብ ሓጺን ተቀይሮም እዮም ናብቲ ምኽንያት ምስ ንኸይድ ግን በ4 ማዕዘን እንከለው ኢንጂነራት ወይ ሰራሕተኛታት ነዚኣቶም ፋኛትራት ምስትኻል خفتو ብሉ እቶም 4 ማዕዘናት ዘለዎም ሓጺን ናብ ውሽጢ ፋኛትራ ያኣቱ ነዚ ነገር ዚን ምፍታሕ ተባሂሉ ዝስራሕ ውን እዩ እዛም ከበብቲ ሓጺን ውን ናብ ውሽጢ ከኣቱ ስለዘይክእሉ ዝተሰርሐሉ ምኽንያት እዚ ይመስል ሳልሳይ አማብዛሕቲና ናይ በላዊ ፋብሪካ ምቾ ዝርከቡ ዚያትን ከበብቲ ቅርጽ ዘለዎም ኣብ ብርኪድ ብምስራሕን መብዛሕትኦም ሰባት ሕቶ ይፈጥርሎም እዮም ንዓኹም ከ እንታይ ይመስለኩም እዚያ ከኢድ መደገፍታን መጀመሪያ ግዜ ዝተሰርሑን ስፖርተኛታትን ናይ ዩኒቨርሲቲ መምህራት ፕሮፌሰራትን ተባይሎም ዝተሰርሑ እዮም እዚያትም ሰባት ኣብ ብርኪዶም ተፈልይ ስለ ዝቅደድም ነዚ ነገር ዝንመቕራፍ ተባይሉ እዩ ዝተሰርሐ ኣብ ሕጂ እዋን ግን ኣብ ብዙሕ ከባቢታትን ሃገራትን ኣብ ዝተፈላለዩ ክዳውንትን ከም ፋሽን እንዳተሓሰበ ይመጽእ ኣሎ ራብዓይ ሜትር ኣብ ንጥቀመሉ ግዜ ኣብቲ ናይ ሜትር ጫፍ ንእሽተይ ነዃል ዘለዋ ሓጺን ዝርከቦ እዩ እዚያ ቀዳድ እዚያ ሰለስተ ዋና ዝተባሃለ ጥቕምታት ኣለዋ እቲ ሜትር ተሰብሲቡ ናብ ውሽጢ ናብ ዝኣተወሉ ግዜ ጫፍ ከይጠፋና ይገብር بقصالو ሜትር ንጥቀመሉ ግዜ ርሳስ ወይ ከዓ መስመር ነገር እንተዘይሂዝና እትዘለና ዓቀን ምልክት ንምግባር ነታ ጫፍ ብምጥቃም ንምስማር ይጠቅመና ብተወሳኺውን እታ ንእሽተይ ቀዳድ ብምጥቃም በመስመር ብምትሓስ ዓቀነን ንምፍላጥ ይረዳና ናይ ሎማዓንቲ መደብና ብዘዛዚምና ኣለና በቀጻሊ በኻልእ መደብ ስጋዕ ንራኸብ ድሓን ጽንሐኹም ሰብስክራይብ ነታ ናይ ደወል በተን ብምስቃጥን ቤተሰብ ይኹኑ